ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 29 መጋቢት 2023 ኣብ ዝተዳለወ ዜናታት፣ ሕብረት ኤውሮጳ ንኤርትራ ጥራይ ዘየጠቓለለ ንሃገራት ቀርኒ ኣፍሪቃ ክህቦ መዲብዎ ዘሎ ኣብ ሰብኣዊ ሓገዝ ዘተኮረ ገንዘባዊ ሓገዝ፣ ኣብ ሱዳን ኣብ ልዕሊ ኤርትራውያን ዝፍጸም ዘሎ በደላት መሊሱ ብኢሱ ከም ዘሎ ምግላጹ፣ ኣምነስቲ ኢንተርናሽናል ንኤርትራ እውን ዘጠቓለለ ናይ 2022 ፍሉይ ጸብጻብ ምውጽኡ፣ ኣብ ኤርትራ ሶማላውያን ዝነበርዎ መዓስከር ስደተኛታት ክዕጾ ምዃኑ ምሕባሩ፣ ብሰንኪ ኲናት ካብ ኢትዮጵያ ርሒቑ ዝጸንሐ ትካል ገንዘብ ዓለም ሰበ ስልጣናቱ ናብ ኣዲስ ኣበባ ልኢኹ ምህላውን፣ ምክትል ፕሬዚደንት ሕቡራት መንግስታት ኣሜሪካ ናብ ኣፍሪቃ ተካይዶ ዘላ ዑደትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሱዳን ንኤርትራውያን ዕላማ ዝገበረ ግፋ ይቕጽለሉ ኣብ ዘሎ እዋን፣ ሕጂ እውን ኣብ ልዕሊ እቶም ዝተገፉ ሰፊሕ በደላትን ግፍዕን ይወርድ ከም ዘሎ ተገሊጹ። ካብ ርእሰ ከተማ ሱዳን ካርቱም ዝርከቡ ምንጭታት ዝተረኽበ ሓበሬታ ከም ዘነጽሮ፣ እቲ ኣብ ዝሓለፈ ቀረባ ሰሙናት ብሓያል መልክዑ ክካየድ ዝጸንሐ ግፋ ሕጂ እውን ቀጺሉ ከም ዘሎ፣ ሕጋዊ መንበሪ ፍቓድ ዘይብሎም ወጻእተኛታት ንምሓዝ ተባሂሉ ይካየድ ከም ዘሎ ይዝረብ እኳ እንተኾነ፣ ቀንዲ ግዳያት ግና ዜጋታት ኤርትራን ኢትዮጵያን ኮይኖም ከም ዘለውን፣ ኢትዮጵያውያን ብሓቂ ኢትዮጵያውያን ምዃኖም ብመንገዲ ወረቓቕቶም ምስ ኣረጋገጹ ግና ከም ዝፍትሑ ሓቢሮም። እቶም ምንጭታት ብተወሳኺ መንበሪ ፍቓድ እውን እንከለዎም ዝተገፉ ኤርትራውያን ከም ዘለውን፣ እቲ ግፋ ኸኣ ካብ ጎደናታት ሓሊፉ ኣብ ገለ ከባቢታት ናይታ ርእሰ ከተማ ክሳብ ገዛ ምኹሕኳሕ በጺሑ ከም ዘሎ ሓቢሮም። ኣብ ዝሓለፈ ዜናታትና ኣብ ትሕቲ ቀይዲ ኣብ ዝኣትውሉ እዋን እቶም ኤርትራውያን ንኽፍትሑ ክሳብ 1000 ዶላር ይሕተቱ ከም ዘለዉ ዝተገለጸ ኮይኑ፣ ሕጂ ይወጽእ ኣብ ዘሎ ሓበሬታ ግና ንገለ መውጽኢ ገንዘብ ክኸፍሉ ዘይክእሉ ስደተኛታት ገለ ገፈፍቲ ምስ ዘይሕጋውያን ኣሰጋገርቲ ደቂ ሰባት ተሓባቢሮም ናብ ሊብያ ብኣስገዳድ ንኽውሰዱ ይሸጥዎም ከም ዘለውን፣ ኩነታቶም ከኣ ካብ ዝኸፍአ ናብ ዝበኣሰ ይዓርግ ከም ዘሎ ተገሊጹ። ኣብዚ እዋን ከኣ እዚ ጉዳይ ማሕበረሰብ ዓለም ኣቓልቦ ክረክብ ኣብ ማሕበራዊ ገጻት ኢንተርኔት ብብዙሓት ኤርትራውያን ጻውዒታት ዝቐርብ ዘሎ ኮይኑ፣ ነዚ ኣብ ሱዳን ኣብ ልዕሊ ኤርትራውያን ዝግበር ዘሎ መሰላት ስደተኛታት ዝጥሕስ ዘይሕጋዊ ግፋን ምዝመዛ ገንዘብን ንኸብቅዕ ፔቲሽን ተዳልዩ ዘሎ ኮይኑ፣ መላግቦ ናይቲ ፔቲሽን ናብዚ ኣብ ቀዳማይ ናይ ርእይቶ ቦታ ክትረኽብዎ ትኽእሉ ኢኹም። ካልእ ምስዚ ናይ ኤርትራውያን ስደተኛታት ኣብ ሱዳን ብዘተሓሓዝ ድማ፣ ካብ ኤርትራ ናብ ሱዳን ዶብ ሰጊርካ ዝግበር ዋሕዚ ስደተኛታት ቀጺሉ ከም ዘሎ ተገሊጹ። ብመሰረት ወጺኡ ዘሎ ጸብጻብ ከኣ ናብ ዞባ ከሰላ ናይ ሱዳን ብሓሙሽተ ነቑጣታት ካብ ኤርትራ ዋሕዚ ስደተኛታት ቀጺሉ ኣሎ ተባሂሉ። ብመሰረት ጸብጻብ ውድብ ሕቡራት ሃገራት ኣብዚ እዋን ኣብ ሱዳን ልዕሊ 130,000 ዝበጽሑ ኤርትራውያን ስደተኛታት ዘለዉ ኮይኖም፣ ካብዚኦም እቶም ልዕሊ 30,000 ዝበጽሑ ስደተኛታት ኣብ ዝተፈላለያ ከተማታት ሱዳን፣ ብፍላይ ድማ ብብዝሒ ኣብ ርእሰ ከተማ ካርቱም እዮም ዝቕመጡ። ሕብረት ኣፍሪቃ ንኤርትራ ጥራይ ዘግለለ፣ ብፍሉይ ንሃገራት ቀርኒ ኣፍሪቃ ኣስታት 331 ሚልዮን ዶላር ሰብኣዊ ሓገዛት ክገብር ምዃኑ ኣፍሊጡ። እቲ ኣብ ውሕስነት መግቢ፣ ኣብ ትምህርቲ፣ ኣብ ምድላው ንሓደጋታት፣ ኣብ ስደተኛታትን ዝተመዛበሉ ዜጋታትን ዘተኮረ ሓገዝ ንሃገራት ጅቡቲ፣ ኢትዮጵያ፣ ኬንያ፣ ሶማል፣ ደቡብ ሱዳን፣ ሱዳን፣ ኡጋንዳን ክወሃብ እዩ። ብመሰረት ኣብ ዕላዊ መርበብ ሓበሬታ ሕብረት ኤውሮጳ ወጺኡ ዘሎ ሓበሬታ ከኣ፣ እቲ ገንዘባዊ ሓገዝ ንጅቡቲ 500,000 ዩሮ፣ ንኢትዮጵያ 60.5 ሚልዮን ዩሮ፣ ንኬንያ 12.5 ሚልዮን ዩሮ፣ ንሶማል 72 ሚልዮን ዩሮ፣ ንደቡብ ሱዳን 82 ሚልዮን ዩሮ፣ ንሱዳን 73 ሚልዮን ዩሮ፣ ንኡጋንዳ ድማ 30 ሚልዮን ዩሮ ዘጠቓልል ከም ዝኾነ ኣፍሊጡ። ሰበ ስልጣን ዓለማዊ ማዕከን ገንዘብ ወይ IMF ክወሃብ ኣብ ዝኽእል ደገፍ ኣድላይ ምድላዋት ንምግባር ናብ ኣዲስ ኣበባ ከም ዝኣተዉ ተሓቢሩ። ኢትዮጵያ ምስ IMF ን ካልኦት ዝተፈላለያ ኣህጉራውያን ትካላት ፋይናንስን ዝነበራ ርክብ ብሰንኪ እቲ ን2 ዓመታት ዝቐጸለ ኲናት ሓድሕድ ተዳኺሙ ምጽንሑ ይፍለጥ። ጉጅለ ክኢላታት ዓለም ለኻዊ ትካል ገንዘብ እቲ ኢትዮጵያ ክትረኽቦ እትኽእል ደገፍ ብዝምልከት ኣድላይ ቴክኒካዊ ስራሕ ንምፍጻም ናብ ኣዲስ ኣበባ ከም ዘምርሐ ጸብጻብ ብሉምበርግ የመልክት። ብሉምበርግ ኣብ ዝዘርግሖ ዜና፣ እቶም ንኢትዮጵያ ኣብ ዝግበር ደገፍ ክዛተዩን ኣድላይ ኩነታት ከመቻችኡን ዝተለኣኹ ሰበ ስልጣን እቲ ትካል ን10 መዓልታት ኣብታ ሃገር ክጸንሑ እዮም። ኢትዮጵያ ዝሃቀነቶም ቁጠባዊ ጽገናታት መሳለጢ ዝኸውን ፋይናንሳዊ ደገፍ ከም ዝሓተተት ወሃቢ ቃል IMF ንማዕከን ዜና ሮይተርስ ሓቢሩ ነይሩ እዩ። እቲ ክወሃብ ዝኽእል ደገፍ ንእተሳልጦ ቁጠባዊ ምምሕያሻት ከምኡውን ቁጠባ ብምርግጋእ ንሰብኣዊ ሓገዝ፣ ምፍጣር ዕድል ስራሕን ምንካይ ድኽነትን ዝውዕል እዩ ይብል እቲ ወሃቢ ቃል። እቲ ወሃቢ ቃል ወሲኹ፣ ኣብዚ ሰሙን እዚ ሰበ ስልጣን ትካል ገንዘብ ዓለም ኣብ ኣዲስ ኣበባ ዘካይድዎ ዘለዉ ቴክኒካዊ ዘተ መቐጸልታ ናይቲ እቲ ቅድሚ ሕጂ ኣብ መንጎ ሰበ ስልጣን ኢትዮጵያን እቲ ትካልን ዝተገብረ ዝርርብ ምዃኑ ሓቢሩ። ኣብ መንጎ ኢትዮጵያን እቲ ትካልን ብዛዕባ ረድኤት፣ ምስራዝ ልቓሕን ምስግጋርን ዝካየድ ዝርርብ ብሰንኪ ኣብ ትግራይ ዝተወልዐ ኲናት መልሲ ከይረኸበ ምጽንሑ ይፍለጥ። እቲ ሞት ኣማኢት ኣሽሓትን ብቢልዮናት ዝግመት ዕንወትን ዘስዓበ ኲናት ትግራይ፣ ኢትዮጵያ ካብ ምዕራባውያን ትካላትን ሃገራትን ኣብ እትረኽቦ ዝነበረት ቁጠባዊ ደገፍ ብዙሕ ጸቕጢ ፈጢሩ እዩ ነይሩ። ኢትዮጵያ ነቲ ብሰንኪ ኲናት ዘጋጠመ ዕንወት ዳግም ንምህናጽን ንዘለዋ ሕጽረት ሸርፊ ወጻኢ ብምምላእ ኣገደስቲ ዝበሃሉ ኣቑሑ ካብ ወጻኢ ንምእታውን ደገፍ ከም ዘድልያ ጸብጻብ ብሉምበርግ ይሕብር። ኣብቲ ኲናት ዝተፈጸመ ግህሰት ሰብኣዊ መሰላት፣ ኢትዮጵያ ነቶም ካብ ባንክታት ዓለምን ትካል ገንዘብን እትረኽቦም ደገፋት ገቲእዎም እዩ ጸኒሑ። ኢትዮጵያ ብሰንኪ ኲናትን ዓለማዊ ኩነታትን ከቢድ ሸርፊ ወጻኢ ጸገም ዘጋጠመ ኮይኑ፣ ኣብ ዝሓለፉ ክልተ ዓመታት ኣብ ዋጋ ሃለኽቲ ንብረት ርኡይ ወሰኽ ካብ ምርኣዩ ብተወሳኺ ሕጽረት እውን ኣጋጢሙ እዩ። ሓደ ካብ ፍሉጣት ተጣበቕቲ ሰብኣዊ መሰላት ዝኾነ ትካላት ዝኾነ ኤምነስቲ ኢንተርናሽናል፣ ብዛዕባ ኣብ ኤርትራ ዘሎ ኩነታት ዝርከቦ ንኹለን ሃገራት ዓለምና ዘጠቓለለ ናይ ዓመተ 2022 ፍሉይ ጸብጻብ ኣውጺኡ። ኣብቲ ፍሉይ ጸብጻብ ኣምነስቲ ኢንተርናሽናል፣ ኣብ ኤርትራ ጋዜጠኛታት፣ ፖለቲካውያን ተቓወምቲ፣ መራሕትን ኣባላትን ሃይማኖታውያን ትካላትን ግዴታዊ ማእሰርትን ምስዋርን ቀጺሉ ኣሎ፣ ዘይተገደበ ሃገራዊ ኣገልግሎት እውን ቀጺሉ ኣሎ ክብል ሓቢሩ። ኣምነስቲ ኢንተርናሽናል ኣብ ጸብጻቡ፣ ኤርትራ ኣባል ባይቶ ሰብኣዊ መሰላት ውድብ ሕቡራት ሃገራት ክንሳ፣ ምስ ኣህጉራውያን ትካላት ሰብኣዊ መሰላት ግና ክትተሓባበር ኣይከኣለትን ኢሉ። ኣብቲ ጸብጻብ ብተወሳኺ፣ ኣምነስቲ ኢንተርናሽናል ኣብ ዓመተ 2022 ኣብ ኤርትራ ዘጋጠመ ኩነታት ብዝርዝር ኣቐሚጡ ዘሎ ኮይኑ፣ ዕረፍቲ ኣቡነ ኣንጦንዮስ፣ ምትእትታው ሰራዊት ኤርትራ ኣብ ኲናት ትግራይ፣ ምንጻግ ኤርትራ ንክታበት ኮሮና፣ ብዛዕባ ኣብ ትሕቲ ቀይዲ ዘለዉ ፖለቲካውያን እሱራት፣ ብዛዕባ ሃለዋቶም ሓበሬታ ዘይምሃብ፣ ምእሳር መራሕቲ ሃይማኖት ካቶሊካዊት ቤተ ክርስቲያንን ምፍታሖምን፣ ዝነበረ ግፋ መንእሰያትን ደቆም ዝተሓብኡ ወለዲ ኣብ ትሕቲ ቀይዲ ምእታዎምን ዝርከቦ ዝርዝር ፍጻመታት ብምቕማጥ እዩ ኣምነስቲ ኢንተርናሽናል እቲ ኩነታት ይቕጽል ኣሎ ክብል ኣብ ጸብጻቡ ኣስፊሩ ዝርከብ። እዚ ትካል ብተወሳኺ ብዛዕባ ኢትዮጵያ ኣመልኪቱ ኣውጺእዎ ኣብ ዘሎ ጸብጻብ፣ ኣብታ ሃገር ዝነበረ ኲናት ትግራይ፣ ከምኡ ድማ ኣብ ትግራይ፣ ዓፋርን ኣምሓራን ዝተፈጸመ ግህሰት ሰብኣዊ መሰላት፣ ማእሰርቲ ጋዜጠኛታት፣ ማእሰርቲ በሽሓት ዝቑጸሩ ተጋሩ፣ ከምኡ ድማ ዝነበረ ምግዳብ ሰብኣዊ ሓገዛት ናብ ትግራይ ኣመልኪቱ ጸብጻብ ኣውጺኡ ዘሎ ኮይኑ፣ እቲ ኣብ ትግራይ ዝነበረ ኲናት ከኣ ልዕሊ እቲ ኣብ ዩክሬን ኣጋጢሙ ዘሎ ኲናት ብምስራዕ፣ ኣብ ዓለም እቲ ዝያዳ ቀታሊ ኲናት ኣብ ዩክሬን ዘይኮነስ ኣብ ኢትዮጵያ እዩ ነይሩ፣ ካብ የዒንቲ ዓለም ወጻኢ እዩ ከኣ ተፈጺሙ ብምባል ኣብ ጸብጻቡ ኣስፊሩ ኣሎ። ኣብ ኤርትራ ኣብ እትርከብ እንኮ መዓስከር ስደተኛታት ኡምኩሉ ዝጸንሑ ዓሰርታት ሶማላውያን ስደተኛታት ናብ ዓዶም ተፋንዮም። እታ ኣብ ከባቢ ወደባዊት ከተማ ባጽዕ እትርከብ መዓስከር፣ ነዚ ዝሓለፈ 25 ዓመታት ኣስታት 3000 ሶማላውያን ስደተኛታት ተዓቒቦምላ እኳ እንተጸንሑ፣ ኣብ 2019 መብዛሕትኦም ናብ ኢትዮጵያ እዮም ተሰጋጊሮም። ኣብ ኤርትራ ብላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣፍልጦ ዝጸንሓ እንኮ መዓስከር ኡምኩሉ፣ ካብ 2018 ኣትሒዛ ጠቕሊላ ክትዕጾ ምዃና ይሕበር እኳ እንተጸንሐ፣ ሒደት ስድራ ቤታት ጥራይ ኣዕቒባ ክሳብ መወዳእታ ወርሒ ናይ ዝሓለፈ ዓመት ምጽንሓ ምንጭታት ሓቢሮም። ምክትል ፕሬዚደንት ሕቡራት መንግስታት ኣሜሪካ ኣብ ሃገራት ኣፍሪቃ ዑደት ተካይድ ኣላ። ምክትል ፕሬዚደንት ሕቡራት መንግስታት ኣሜሪካ ካማላ ሃሪስ ናብ ሰለስተ ሃገራት ኣፍሪቃ ዑደት ተካይድ ዘላ ኮይኑ፣ ብ26 መጋቢት ኣብ ጋና ዝፈለመ ዑደታ ናብ ታንዛንያን ዛምቢያን ቀጺሉ ኣሎ። ዕላማ ዑደት እታ ላዕለወይቲ በዓል ስልጣን ኣሜሪካ ናብ ሃገራት ኣፍሪቃ ኣብ ወፍሪ፣ ምስራዝ ዕዳን ካልእ ምስ ቁጠባን ፖለቲካን ዝተሓሓዝ መደባት ዘተኮረ ምዃኑ ቤት ጽሕፈታ ኣነጺሩ። ሩስያን ቻይናን ኣብ ኣፍሪቃ ክፈጥርዎ ዝኽእሉ ናይ ቁጠባ፣ ፖለቲካውን ወተሃደራውን ጽልዋታት ዘስግኣ ኣሜሪካ፣ ኣብዚ ዝሓለፈ ሒደት ኣዋርሕ ጥራይ ንራብዓይ እዋና እያ ላዕለዎት ሰበ ስልጣናታ ናብዛ ኣህጉር ልኢኻ ዘላ። ካብ ዝሓለፈ ወርሒ ጥሪ 2023 ጥራይ፣ ጸሓፊ ጉዳያት ወጻኢኣ ኣንቶኒ ብሊንከን፣ ጸሓፊት ክፍሊ ግምጃ ኣሜሪካ ጃነት የለንን ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድን ናብ ልዕሊ ሸሞንተ ሃገራት ኣፍሪቃ ዑደት ኣካይዶም ኣለዉ። ምምሕዳር ጆ ባይደን ካብ 13 ክሳብ 15 ታሕሳስ 2022 ኣብ ዋሽንግተን ዲሲ ኣብ ዝወደቦ መራሕቲ ኤርትራ ናይ እትርከበን ሒደት ሃገራት ዝገለለ ዋዕላ ኣሜሪካን ሃገራት ኣፍሪቃን ልዕሊ 40 መራሕቲ ናይዛ ኣህጉር ከም ዝተረኸቡ ኣይርሳዕን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።